سلام كبرات تخاتلتي داسنا اكسترا نلومي عسران شومنتن ميازيا كل تشحن عسران سلستنا باستدال وزيناتات مسكينات السودان بزتحات زل حدش معبالتات مرحي سراوي السودان جنرال عبد الفتاح البرهان غير هو زلق على محتت او كباب كارتوم بزركب معرفه نفرتي قبل علنا فاري تركو تفصيم زل تخسي كاب كارتوم من قد كسلاته سنه ايرترا زاتو تشايناويان زملكت زوص زينان بريزيدنت تركيا ابقاتاوق على محتت دحره محمامو فنوا مقراصن كالن زطقال لك خونيو ابزا چانل دما ناي وتر تخاتلتنا مخان سبسكرايب كتغبرون نتناي دول ملكت كطوقن بخبر يعدمكم ኣብ ሱዳን ዘሎ ኩናት ይቆጽለሉ ኣብ ዘሎ እዋን ኣብ መንጎ ሰራዊት ሱዳን ሓይልታት ቁልጥፍ ደገፍን ስምምዕ ዝተገብረሉ ሓምሻይ ምቁራጽ ተኽሲ ኣብ ግብር ክውዕል ጀሚሩሉ ኣብ ዘሎ እዋን ኣብ መንጎ ክልቲኦም ወገናት ዘተከህሎ ምንቅስቃሳት ናይ ኣፍሪቃ ወገናት ይቀጽል ከም ዘሎ ተገሊጹ እቲ ምንቅስቃሳት ይቆጽለሉ ኣብ ዘሎ እዋን ግና ወላውን ኣብ ካርቱም ካብቲ ናይ ቀድሚ ሕጂ ተኽስን ቀጥታዊ ውግእን ቁርብ ፎኩስን ተሃለወ ኣብ ገለ ከባቢታት ናይ ታርእሰ ከተማ ግና ተኽስን ከቢድ ምፍንጃርን ይስማዕ ከም ዘሎ ተገሊጹ ወኪል አልጀዚራ ኣብታ ከተማ ኣብ ዝሃቦ ሓበሬታ ኣብ ገለ ክፋላት ካርቱም ባሕሪ ደብዳብ ነፈርቲ ድሕሪ ምክያዱ ከቢድ ናይ መፈንጃር ድምጽታት ከም ዝተሰምዐ ሎሚ ዓርብ ንግሆ ድማ ኣብ ከባቢ ቤተ መንግስቲ ሃገር ምልዋጥ ተኽሲ ከም ዝነበረ ክገልጽ እንከሎ ማእከል ካርቱም ዝኾነ ደሴት ቶትውን ደብዳብ ከም ዝተፈጸመ ሓቢሩ እቲ ምቁራጽ ተኽሲ ቀዳማይ ሰዓታት ኣብ ዝሓዘሉ እዋን ነፈርቲ ክድብድብ ኣብ ዝመጻሉ እዋን ሓይልታት ቁልጥፍ ደገፍ ብጸረ ነፈርቲ ግብረ መልሲ ከም ዝሃቡ እታ ማዕከን ክትገልጽ እንከላ ካብ ካርቱም ወጻኢ ድማ ኣብ ርእሰ ከተማ ምዕራብ ዳርፉር ዝኾነት አልጂኒና ቅድሚ 5 መዓልታት ዝጀመረ ኩናት ከሳብ ሕጂ ይቅጽል በመህላው ገለ ዘይ መንግስታውያን ወሃብቲ ረድኤት ናይ ሓደጋ ጻውዒት ገይሮም ከም ዘለዎ ሓቢራ ብዛዕባ ኣብ ምዕራብ ዳርፉር ኣብ ከተማ ጂኒና አጋጢሙ ዘሎ ኩነታት ኣመልኪቱ ማሕበር ሓካይም ሱዳን ሂብዋ ኣብ ዘሎ ሓበሬታ ኣብ ልዕሊ ትካላት ንግዲ ናይ መንግስቲ ህንጻታት ናይ ጥዕና ትካላት ባንክታት ከምኡ ድማ ናይ ዘይ መንግስታውያን ትካላት ህንጻታት መጠነ ሰፊሕ ስርቅን ምቅጻልን ይካየድ ኣሎ ኢሉ በሰንክቲ ኣብታ ከተማ ዘሎ ኩነታት ድማ ብዓሰርታት ዝቆጸሩ ዝቆሰሉን ህይወቶም ሰኣኑ ወገናት ከም ዘለዎ ሓቢሮም አዙዋን ፕሬዝዳንትነት ሕብረት አፍሪካ ተረኪቡ ዘሎ ፕሬዝዳንት ኮሞሮስ ዝኾነ አዛለ አስሙዋኒ ክልቲኦም ወገናት ማለት ብጀነራል አብዱል ፈታህ አልቡርሃን ዝምርሑ ሰራዊት ሱዳንን በጀነራል መሐመድ ሐምዳን ደግሎ ዝምርሑ ሓይልታት ቁልጥፍ ደገፍን ምእንቲ ሱዳን ክብሉ ብህጹጽ ዝካየድ ዘሎ ኩናት አቋሪጾም ፍልልያቶም በዘተ ክፈትሑ ጻውዒት አቕሪቦ ሚኒስትር ምክልኻል ሃገር ቱርክ ብወገኑ ዜጋታት ንምጉዓዝ ኣብ ከባቢ ካርቱም ኣብ ዝርከብ ወታደራዊ ማዕስከር አየር ተዓልብ ዝነበረት ነፋሪት ቱርኪ ኣብ ልዕሊኣ ተኽሲ ከም ዝተኸፍተ አረጋጊጹ እንተኾነ ግን እታ ነፋሪት ኣብቲ ካብ ካርቱም ከባቢ 22 ኪሎ ሜትር ርሒቑ ዝርከብ መደበር አየር ዋዲ ሰይድና ብድሓን ክትዓለብ ከም ዝኽኣለት ተገሊጹ ሰራዊት ሱዳን ሓይልታት ቁልጥፍ ደገፍ ኣብ ልዕሊታ ነፋሪት ከም ዝተኮሰን ኣብ ስርዓተ ነዳድታ ነፋሪት ጉድኣት ከም ዘብጽሐን ከሲሱሎ ሓይልታት ቁልጥፍ ደገፍ ግና ነቲ ክሲ ክነጽግዎን ከለዉ ነቲ ተናዊሑ ዘሎ ሰብኣዊ ምቁራጽ ተኽሲ የኽብሩ ከም ዘለዎ እዮም ሓቢሮም እቶም ተዋጋእቲ ወገናት ነቲ ጸንሐ ምቁራጽ ተኽሲ ካብ ሐሙስ ፍርቂ ለይቲ ጀሚሩ ነተወሳኺ 3 መዓልታት ክቕጽል ተሰማሚዖም እዮም ነፈርቲ ኩናት ሰራዊት ሱዳን ግና ኣብ ሰዓታት ለይቲ ኣብ ልዕሊ ሓይልታት ቁልጥፍ ደገፍ ደብዳብ ምክያድ ቀጺለን ብምህላወን ግና ጽልዋ ናይቲ ምቁራጽ ተኽሲ ድሩት ኮይኑሎ ኣብ ካልእ ብዛዕባ ነቶም ክልተ ወገናት ንምዝታይ ዝግበር ዘሎ ጻዕርታት ብዝምልከት መራሒ ሰራዊት ሱዳን ዝኾነ ጀነራል አብዱል ፈታህ አልቡርሃን ምስ ሓንቲ አልሑራ እትበሃል ማዕከን ገይርዋ ኣብ ዘሎ ቃለ ምሕተት ምስቲ ብሕሜት ዝፍለጥ ኣዛዚ ሓይልታት ቁልጥፍ ደገፍ ዝኾነ ጀነራል መሐመድ ሐምዳን ደግሎ ኮፍ ኢሉ ክዝቲ ከም ዘይደለ ብምግላጽ ንሓይልታት ቁልጥፍ ደገፍ ድማ አንጻር መንግስቲ ዝተልዓሉ ዕጡቃት ክብል ይገሊጽዎም ጀነራል አብዱል ፈታህ አልቡርሃን ኣብ ዘረብኡ ቀጺሉ እቲ ጸገም ብውልቂ ኣብ መንጎ ክልቴና እንድሕር ኮይኑ ክልቴና ካብ ስልጣን ክንወርድ ኣለና እዚ ሓሳቡን ቅድሚ ሕጂ ኣቕሪበሉ ይፈልጥ እየ ግን ንሱ ኣብይ ድሕሪ ምባል ነዚ ኩናት ሓይልታት ቁልጥፍ ደገፍ ናብ ሰራዊት እቲ ሃገር ከይሕወሱ ዘበገስዎ ውዲት ክብል ተዛሪቡ አልቡርሃን ቀጺሉ ነቲ ብኢጋት ከምኡ ድማ ብኣሜሪካ ዝቐርብ ዘሎ ናይ ሰላም እማመታት ንዕኡ መሰረት ጌርካ ብመንገዲ ልኡኻት ኣብ ደቡብ ሱዳን ዘተ ክካየድ ይኽእል ድሕሪ ምባል ምስ ሓይልታት ቁልጥፍ ደገፍ ዝግበር ዘተ ግና ናብ ሰራዊት እቲ ሃገር ክሕወሱ ወይ ድማ ኩሉ ሱዳናዊ ተዋጊእዎም ኢዶም ክህቡ ጥራይ ብምባል ንሓይልታት ቁልጥፍ ደገፍ ቀቢላዊ ምልሻ ክብል ይገሊጽዎ ዘሎ ጀነራል አብዱል ፈታህ አልቡርሃን ኣብቲ ቃለ ምሕተት በቲ ጋዜጠኛ ብዛዕባ እቲ ኣበይ ከም ዘሎ ዘይፍለጥ ፕሬዝዳንት ሱዳን ነበር ዑመር አልበሽር ኣብ ዝተሓተተሉ እዋን ድማ ኣብዚ እዋን ኣብ ትሕቲ ሓለዋ ሰራዊት ሱዳን ኣብ ውሽጢ ሱዳን ኣሎ ክብል ዝኽእል ብምባል ይመሊሱ
መንግስት ቻይና ኣብ ሱዳን ካብ ዝካየድ ዘሎ ኩናት ዜጋታቱ ንምውፃእ ዶባት ግብፂ ኢትዮጵያን ኤርትራን ይጥቀም ምህላው ተገሊጹ። ሽንዋ ንመግለጺ ሚኒስትሪ ጉዳያት ወጻኢ ብምጥቃስ ኣብ ዘቕረቦ ዜና ኣብ ሱዳን ልዕሊ 1000 ዜጋታት ቻይና ከም ዘለው ብምምልካት 10ታት ካብኣቶም ልዕሊ 1000 ኪሎ ሜትር ብኣውቶቡስ ተጓዒዞም ዶብ ግብፂ ከም ሰገሩ ኣፍሊጡ። ኤምባሲ ቻይና ኣብ ኢትዮጵያ ብወገኑ ብመተማ ክመጹ ዝኽእሉ ቻይናውያን ንምቕባል ወኪሉ ናብቲ ከባቢ ከም ዝለኣኸ ሓቢሩ። ብወገን ኤርትራ እውን ብኣውቶቡሳት ክመጹ ዝኽእሉ ቻይናውያን በተመሳሳሊ መንገዲ ንምቕባል ወኪል እቲ ኤምባሲ ኣብ 13 ከም ዘሎ መርበብ ዜና ተሃገር ግሎባል ታይምስ ኣረጋጊጹ። መንግስታዊ ማዕከን ዜና ቻይና ዝኾነ CCTV ዘርጊሕዎ ኣብ ዘሎ ሓበሬታ ድማ ብመንገዲ ከሰላ ናብ ተሰነይ ኤርትራ ከኣቱ ካብ ዝተሓበሩ ቻይናውያን ዜጋታት እቲ 35 ቻይናውያን ዜጋታት ዝሓቆፈ ቀዳማይ ጉጅለ ተሰነይ ከም ዝኣተወን ካብኡ ድማ ናብ ኣስመራ መጺኡ ትማሊ 27 ሚያዝያ ናብ ቻይና ከም ዘምርሐ ተገሊጹ። እቶም ካብ ሱዳን ናብ ኤርትራ ዝኣተው 35 ቻይናውያን ብዕለት 26 ሚያዝያ ካብ ከሰላ ብመንገዲ ተሰነይ ናብ ኣስመራ ከም ዝኣተው ክግለጽ እንከሎ ኣብ ሱዳን ካብ ዝተፈላለየ ከባቢታት ተሃገር ይነብሩ ከም ዝነበሩን ንመዓልታት ንምእካቦም ጻዕርታት ድሕሪ ምግባር ብመንገዲ ከሰላ ናብ ተሰነይ ከም ዝኣተው እዩ እቲ ማዕከን ጸብጺቡ ዘሎ። እዞም ቻይናውያን ናብ ኤርትራ ከኣትው እንከለው ብውሑስ ኣገባብን ጽፉፍ ኣገባብን ንኸኣቱ ኤምባሲ ቻይና ኣብ ኤርትራ ነቶም ቻይናውያን ዜጋታት ዝቕበል ፍሉይ ጉጅለ ኣቂሙ ከም ዝተጸበየም ይሓቢሩ። እቶም ብኤምባሲ ቻይና ኣብ ኤርትራ ዝተዳለዉ ፍሉይ ጉጅለ ነቶም ካብ ሱዳን ዝመጹ ቻይናውያን ኣብ ዶብ ዝቕበሉ ገሊኦም ድማ ኣብ ኣስመራ ኣብ ዝርከብ ኣስመራ ፓላስ ሆቴል ዝቕበልዎምን ዝሕግዝዎምን ከም ዝነበሩ እውን ሓቢሩሎ። ኣምባሳደር ቻይና ኣብ ኤርትራ ንማዕከን ዜና CCTV ኣብ ዝሃቦ ሓበሬታ ኩሎም ቻይናውያን ዜጋታት ናብቲ ዶብ ኣብ ዝበጽሕሉ እዋን ጽፉፍ ምቕባል ክግበረሎም ምእንቲ ወትሩ ድልዋት ኢና ክብል እንከሎ ካብ ካርቱም ብመንገዲ ዶብ ተሰነይ ናብ ኤርትራ ዝኣተወ ሓደ ካብቶም ቻይናውያን ዜጋታት ኣብ ዝሃቦ መግለጺ ከዓ ኣብ ካርቱም ዘሎ ኩነታት ከቢድ ምዃኑ ክሕብር እንከሎ ወትሩ ድምፂ ተኹሲ ይሰምዑ ከም ዝነበሩን ብዕለት 18 ምሸት ሰዓት 6 ካብቲ ናይ ውግእ ከባቢ ንኽወጹ ዕድል ምስ ተፈጥረሎም ነታ ዕድል ተጠቂሞም ካብ ካርቱም ከም ዝወጹ ተዛሪቦ። ኤምባሲ ቻይና ነቶም ቻይናውያን ዜጋታት ናብ ሃገሮም ድሕሪ ምፍናው ንኤርትራ ንሓገዝ ዝገብሩሎም ውልቀ ሰባትን ምስጋና ይኣቕሪቡ። ፕሬዝዳንት ቱርኪ ረጀብ ጠይብ ኤርዶጋን ብቴሌቪዥን ብቐጥታ ኣብ ዝመሓለፍ ዝነበረ ቃለ ምሕተት እንከሎ ሃንደበት ብምሕማሙ እቲ ፈነወ ተቋሪጹ። እቲ ቃለ ምሕተት 20 ደቂቕ ክቋረጽ እንከሎ እቲ ፕሬዝዳንት ተመሊሱ ብምምጻእ ንኽልተ መዓልታት ድሕሪ ዝገበሮ ጽዑጽዕ ጎስጓስ ምርጫ ከቢድ ጉንፋዕ ከብዲ ከም ዘጋጠሙ ሓቢሩ። ወዲ 69 ዓመት ረጀብ ጠይብ ኤርዶጋን ካብ ቀረባ እዋን ጥዕና ይስእን ገጹ ይዓብርን ከም ዘሎ እዩ ዝገልጽ። ፕሬዝዳንት ቱርኪ ረጀብ ጠይብ ኤርዶጋን ኣብ ቀጥታዊ ፈተና ሓሚሙ ቃለ ምሕተት ከቋርጽ እዚ ናይ ሕጂ ክስተት ናይ መጀመርታ ኣይኮነን። ከም ዝፍለጥ ቱርኪ ድሕሪ ሓደ ሰሙን ፕሬዝደንታዊ ምርጫ ከተካይድ እያ። ኤርዶጋን ንፕሬዝደንትነት ካብ ዝወዳደሮ ዘሎ ተቃዋሚ ከማል ኩሊችትሮሎ ከቢድ ውድድር ይጽበዮ ኣሎ። ኣብ ሃገራት ወጻኢ ዝነብሩ 3 ሚልዮን ቱርካውያን ድሮ ድምፂ ምሃብ ክጅምሩ እንከለዉ ብዙሓት ቱርካውያን ኣብ ዝርከቡላ ጀርመን 1,500,000 ዜጋታት የድምጹ ኣለዉ ተባሂሉ። ኤርዶጋን ሓሚሙ ቃለ ምሕተት ምስ ኣቋረጸ ንሕብረት ተቃወምቲ ብምውካል ንፕሬዝደንትነት ዝወዳደር ዘሎ መወዳድርቱ ከማል ኣብ መንጎኦም ዘሎ ውድድር ብዘየገድስ ነቲ ፕሬዝደንት ጽቡቕ ጥዕና ከም ዝምነየሉ ይገሊጹ። ሚኒስትር ጥዕና ፋህረቲን ኮቻ ብወገኑ ኤርዶጋን ኣብ ጽቡቕ ኩነታት ጥዕና ይዝርከብ ተላባዒ ሕማም ከስዐ ስለ ዝሓዞ ዘሻቕል ኣይኮነን ኢሉ። ቱርካውያን ካብ 14 ጉንበት ጀሚሮም እዮም ድምፆም ክህቡ። ኣብዚ ምርጫ ሕፁያት ልዑል ድምፂ እንተዘይረኺቦም እቲ ምርጫ ንካልኣይ ዙር ክቕጽል። ንሕጂ ዝተዳለወ ዜናታት እዚ ነይሩ። ብካልእ ክሳብ ንራኸብ ሰላም ንዓኹም።